ኣብ ሞንጎ ኢራንን ኣሜሪካን ዝካየድ ዘሎ ኩናት ይቕጽል ኣብ ዘለወሉ ግዜ ሚኒስትሪ ጉዳያት ወጻኢ ኢራን ኣብ ኢራቅ ዝካየድ ዘሎ ሓበራዊ መጥቃዕቲ ኣሜሪካን ስዑድ ዓረብን ብትሪ ከም ዝኾነኑ ኣፍሊጡ እቲ ሚኒስትሪ እዚ ሓድሽ መጥቃዕቲ ነቲ ኣብ ማእከላይ ምብራቕ ዘሎ ግጭት ንምግዳድን ንምስፋሕን ዝዓለመ ይክብል እውን ከሲስሎ ኢራን ነተን ክልተ ሃገራት ዘይፍትሓውያን ኢላ ድሕሪ ምኹናን እቲ ዝወሰዶ ስጉምቲ ንመትከላት ውድብ ሕብራት ሃገራት ዝጥሕስ ምዃኑ እውን ሓቢራላ ከም ዝፍለጥ ኣሜሪካን ስዑድ ዓረብን ኣብ ኢራቅ ንዝርከቡ ብኢራን ዝድገፉ ዕጡቓት ዕላማ ይገብራ ምህላውን እዩ ዝጥቀስ እዚ ከምዚ ኢሉ እንከሎ ድማ ፕሬዚደንት ኣሜሪካ ኣብ ወርሒ ለካቲት ኣብ ልዕሊ ኢራን መጥቃዕቲ ክካየድ ካብ ዝእዘዝ እንድሓር 18 ወተሃደራት ኣሜሪካ ከም ዝሞቱን ብውሕዱ 624 ከም ዝቆሰሉን ሚኒስትሪ ምክልኻል ኣሜሪካ ወይ ፔንታጎን ጸብጺቡ ካብቶም ጉድኣት ዝበጽሖም እቶም 417 ምስ ኢራን ዝካየድ ዘሎ ኩናት ዝተኣሳሰሩ ክኾኑ ከለዉ 207 ድማ ኣብ ስርሒታት ወጻኢ ሃገራት ዝተሳተፉ እዮም ኢሉ ኣብ ዝሓለፈ ሰሙን ፔንታጎን ኣብ ኩናት ኢራን ካብ ዝተቐትሉ 4 ኣባላት ሓዊሱ ኣብቲ ኩናት ዝተቐተሉን ዝቆሰሉን ብዝሕ ዝርዝር ኣመሓይሽዎ እዩ መረዳእታ ሚኒስትሪ ምክልኻል ክሳብ ዝሓለፈ ሰሉስ ኣብ ወፍሪ ኢራን 18 ተቐቲሎም 482 ድማ ቆሲሎም ዝብል እዩ ነይሩ ድሕሪኡ ዝተገብረ ምምሕያሽ ግን ቁጽሪ ዝሞቱ ብ4 ብምካዩ ጠቕላላ ቁጽሪ ዝሞቱ ናብ 14 ወሪድ እዩ እቲ ለውጢ ቁጽሪ ጉድኣትን ምውታትን ብዘይ ዝኾነ መብርህ ዝተገብረ ብምዃኑ ሌተናል ኮሎኔል ሰራዊት ኣሜሪካ ነበር ቤን ሆጅስ ስእነት ግሉጽነት ኢሉ ክነቕፎ ተራእዩ ነይሩ እዩ ወሃቢ ቃል ፔንታጎን ሾን ፓርነል ነቲ ብዝሒ ሞት ዝተገብረ ለውጢ ግዝያዊ ጸገም መረዳእታ ክብል ይገሊጽዎ እቲ ቅድሚ ሕጂ ዘይነበረ ስርሒታት ሃገራት ወጻኢ ዝብል ክፋል ካብቲ ማለት ሰንበት ጀሚሩ ኣብ መርበብ ሓበሬታ ክፍሊ ምክልኻል ከም ዝተዘርግሐ ኣሶሺየትድ ፕሬስ ጸብጺቡሎ ምዚ ዘሎ ኩነታት ብዘተሓዝ ድማ ኣሜሪካን ኢራንን ንሓድሕደን ምጥቕቃዕ ደው ከብላ ምዃነን መግለጺታት ይወጽእ ኣብ ዘለወሉ ግዜ ዋጋ ዘይተጻረየ ነዳዲ ብሓደ ግዜ ልዕሊ 900 ሚእታዊት ዝነከየ ኮይኑ ዋጋ ሓደ በርሜል ድማ ናብ $88 ወሪድ እዩ እዚ ምንካይ ዋጋ ኣምባሳደር ኣሜሪካ ውድብ ሕብራት ሃገራት ንዝርባት ገለ ቦታ ንምሃብ ኣብ ልዕሊ ኢራን ዝፍጸም ዝነበረ መጥቃዕቲ ንኻልኣይ ተኸታታሊ ምሸት ደው ከም ዝበለ ድሕሪ ምግላጽ እዩ ወሃቢ ቃል ሰራዊት ኢራን ብወገኑ ሂብዎ ኣብ ዘሎ መግለጺ ኢራን ግብረ መልሲ ንምሃብ ኣብቲ ዞባን ዝፍጸም ዝነበረ ሕነ ምፍዳይ መጥቃዕቲ ደው ከም ዘበለት ሓቢር እዩ ኣሜሪካ ምስ ኤርትራን ግብፅን እትገብሮ ዘላ ርክባት ምጽምባር ጸረ ኢትዮጵያ ዝቐንዐ ልፍንቲ ከም ዘይኮነ ኣፍሊጣ ከም ዝፍለጥ ግብፂ ብጉዳይ ፈለግ ኣባይ ኤርትራ ድማ ብጉዳይ ቀይሕ ባሕሪ ምስ ኢትዮጵያ ኣብ ዲፕሎማስያዊ ወጥሪ ካብ ዝኣትዋ ግዜ ኣቁፂረን ዘለዋ ኮይነን እተን ክልተ ሃገራት ድማ ኣብ ዝሓለፈ ቀረበ እዋን ተደጋጋሚ ርክባት ብምግባር ጉዳይ ቀይሕ ባሕሪ ነተን ምስቲ ባሕሪ ዝዳወባ ሃገራት ጥራይ ዝምልከት ብምባል በተዘዋዋሪ ናብ ኢትዮጵያ ዝቐንዐ መግለጺ ከውፅኣ እንከለዋ ግብፂ ድማ ንሉዓላውነትን ግዛታዊ ሓድነትን ኤርትራ ዘለዋ ደገፍ ገሊጻ ነይራ ኣብ ከምዚ ኩነታት ድማ ሚኒስትር ወጻኢ ጉዳያት ኤርትራ ኣብ ግብፂ ኣብ ዝበጽሓሉ ምስ ኣማኻሪ ዶናልድ ትራምፕ ኣብ ጉዳያት ዓረብን ጉዳያት ኣፍሪቃን መስዑድ ቦልስ ክራኸብ እንከሎ በተወሰኺ መስዑድ ቦልስ ምስ ሚኒስትር ወጻኢ ጉዳያት ግብፂ ተራኺቡ እዩ ድሕርቲ ኣማኻሪ ዶናልድ ትራምፕ ኣብ ጉዳይ ዓረብን ሃገራት ኣፍሪቃን ምስ ሚኒስትራት ወጻኢ ጉዳያት ኤርትራን ግብፅን ዝገበረ ርክብ በገለ ማዕከና ዜና ኣሜሪካ ነቲ ኣንጻር ኢትዮጵያ ዝተወደበ ልፍንቲ ኣዘራሪባ ብምባል ሓውሲ ነቲ ልፍንቲ ዝተጸምበረቶ ዘምስል ጸብጻባት ክዝርጋሕ ተራእዩ ዝነበረ ኮይኑ ሕጂ ድማ እዚ ኣማኻሪ ማለት መስዑድ ቦልስ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ ነቲ ዝወፀ ጸብጻባት ካብ ሓቂ ዝረሓቐን ንናይ ኣሜሪካ ዲፕሎማሲ ኣብ ቀርኒ ኣፍሪቃ ድማ ካብ ክውንነቱ ወጻኢ ዝጠምዘዘ ብምባል ይገሊጽዎ ነቲ ኣሜሪካ ንጸረ ኢትዮጵያ ዝኾነ ልፍንቲ ኣተኣናጊዳ ዝብል ጸብጻብ ድማ ዘይቁኑዕን ዘየድሊ ነገራት ነዳዲ ዝንስነስ ዘናሃሪን ብምባል እውን ገሊጽዎሎ መስዑድ ቦልስ ኣብታ ውፅዎ ዘሎ መግለፂ ወሲኹ ኣሜሪካ ምስ ኢትዮጵያ ከምኡ ድማ ኩለን ሃገራት መላእ ቀርኒ ኣፍሪቃን ሰፊሕ ዞባ ቀይሕ ባሕርን ብምትሕብባር ሓበራዊ ቀዳምነታት ንምስጓም እያ ትሰርሕ ምስ ሓደ ዞባዊ መሻርክቲ ዝግበር ጽምዶ ድማ ኣብ ልዕሊ ካልእ መሻርክቲ ናብ ጽልኢ ክጥምዘዝ የብሉን ዲፕሎማሲ ናይ ኣሜሪካ ተፋጠጥቲ ወገናት ምፍጣር ወይ ምፍላይ ንምዕማቕ ኣይኮነን ምስ ኩሎም መሻርክቲ ብሃናጽ መንገዲ ምስራሕ ግጭት ንምክልኻልን ነባሪ ሰላምን ጸጥታን ንምድንፋዕን ብምባል እቲ ብወገን ገለ ማዕከና ዝወፀ ጸብጻብ ካብ ሓቂ ዝረሓቕን ጠምዛዝን ክብል ይገሊጽዎ ዘሎ ከም ዝፍለጥ ኣብዚ ዝሓለፈ ቀረበ መዓልታት መስዑድ ቦልስ ምስ ናይ ኤርትራን ግብፅን ሚኒስትራት ወጻኢ ጉዳያት ድሕሪ ምርኻቡ
أمريكا مس إيرترا تجبر زلا مقرب بزتحز بوجنا إثيوبيا معكناتن مسلف بالسجنا قرب زلهم نعم حبروا قصات إنترنت نتأفتن أمريكا نتصر إثيوبيا زخون اللي فنت تدقف على زبل تقاومه كسمعوا ترأيهم زنبرو خوينم أبكالوت كاب إثيوبيا وتصاي زخون معكنات دما أمريكا متصر إثيوبيا زخون اللي فنتي محزنة مسرت على زبل صبصبات كزرقح ترأيني ريو بزيغ أم سعود بولس نتتصب صبات كاب حق الزر حقي بمبال أمريكا مستومبت زوبا زلو مشارختا التقبرت أمدو مسكالئ مشارختي نابس إله كتأمزاز يبلون إلو أب أفريقيا زعابية من قد أير زخونة بمنقست إثيوبيا زودن من قد أير إثيوبيا أب عامتك للتشحن عسران حموشتن كلتشحن عسران شدشتن أتاوي بعسرا مئتاويت كم زايدة قليتو اتمن قد أير أوت إيوا أبزولت سبساب أتاونا اتمن قد أير تشعتنت بحادة بليون دولار كم زبات حكا قلت انكولو بزحين اتمن قد أير زتقامو تسافر تدما بعسرة مئتاوي زايدو 10 مليون بشوعات تسافراي بزحو كم زلون أفليت الله ناي كارغو تسعنا الدما بعسرة شدشتن مئتاويت كزايدن كله 897 شح متريك تون كم زبط حون أفليتو أبزوان كابن بنز تفل عليها قرات عالمنا زبرة لعلي 250 نفر تزكايد من قد اير إثيوبيا أبز حلفه ورح ميازيا بوينغ شوعة 280 شوعة تشعة دريم لاينرز عينة شدشت توسخت نفر تكجز مخان أفليتيو كابز حلفه نتمن قد اير أوشت إثيوبيا زقبر كابن ناي نفر تقعزو نمزياد كابزو لو دليت أبز مص زلو 3 أوارح 25 توسختن نفرتن خجز وسانه كوست كم زخلون أفليتيو زخم زيلن كل دما أبتي إثيوبيا بعسر تخلتن بحمشت بليون دولار تهانس أزلا بشفتو أهجروا معرفة نفرتي أمريكا تكالتا أم مسرحة معرفة نفرتي تساتفون غهلوان تدل مهلوا رويترز قليتا مع كان زينا رويترز زرقي حتى أبزلات صبصب أما كلاي مبرغن أفريقان تحاجزه منستر النقد أمريكا زخون مارك ميشل أمريكا أبتي إثيوبيا تهانس أزلا حدش عبي معرفة نفرتي تكالتا تساتفون غهلوان بغربة تزراربن تسرحن مهلوا أفليت الله كم زفلت أبزي إثيوبيا تهانس أزلا حدش عبي معرفة نفرتي بانك لمعت أفريقيا 500 مليون دولار كوفر مخان زفلت أخوينو كابتز ترف دماء تشمنتنت بشوعة بليون دولار بغمي كم زوازا اتبانك كايدو مخانو تفليتيو زترف دماء بوغان مانجستي إثيوبيا يخوازا عمتاوي كاب سعود عرب بممصا مسأجمات عين بزتحز نايمت بحته الدقف زقبرو وجله حكايم عيني البصر مسير تراويان موياويان تحبابيرم كاب 10 كساب 20 شدشان حملة أب قربنا زركب هوسبيتال نلعلي 400 تراويان عوت متبحت حبلا كم زكايدو تاقاليتو أب توس إزول حبريتا دما أستاذ سلسة شح زبوت حتس أجمات عين زنبروم كم استمزقبون تم 400 شدشتن متبحت كم استقبرو لهم قال دما منتصر عين كم زتعدلهم تاقاليتو لا سعوديا زمدبرو جله حكايم البصر أبز حلف عامتات أب كلن زوباتات إيرترا مرمرتاتن مطبحتن ككايد مصنح زفلت كوينو أبزوب عن سبب حكمنا وأقلقل الذهب لومي عامت نمبل 10 حموشتا جزيو نحجز تدالو الزيناتات إزينيرو بكالك سب نرغب سلام نعخم